ካብ ጽባሕ ናጽነት ዝተሰላሰሉ መደባት ልምዓትን ህንጸትን ኣብ ምዕሩይነትን ዝርግሐ ማሕበራዊ ኣገልግሎታትን ዓብዪ ኣስተዋጽኦ ከም ዝገበረ ይፍለጥ። ኣብ ጽላት ጥዕና ክካየድ ዝጸንሐ ዕዮ ድማ ኣካል ናይዚ እዩ። ኣብዚ መዳይ እዚ ኸኣ ዞባ ዓንሰባ ህያው ኣብነት እዩ። ወኪል ኤሪና ሄርሞን መኮነን ዝለኣኾ ጸብጻብ ኻልድ መሓመድ ብርሃን ከቕርቦ እዩ። ኣብ ዞባ ዓንሰባ ኣብ ዝሓለፈ ናይ ናጽነት ዓመታት ቁጽሪ ትካላት ጥዕና ካብ ሓሙሽተ ናብ 42 ክብ ብምባሉ፣ ኣብ ምውሓስ ጥዕና ዜጋታት ዓብዪ ገስጋስ ከም ዝተመዝገበ ጨንፈር ሚኒስትሪ ጥዕና ኣብቲ ዞባ ሓቢሩ። ብመሰረት ሓበሬታ እቲ ጨንፈር፣ ድሕሪ ናጽነት ቀዳምነት ንርሑቕ ገጠራት ብምሃብ ሳላ ዝተሰላሰለ ስራሕ፣ ክኢላዊ ዓቕሚ ሰብ ኣብቲ ሞያ እውን ብ67 ሚእታዊት ዕብየት ከም ዘርኣየ ተፈሊጡ። ድሕነት ኣደን ዕሸልን ንምርግጋጽን ኣፍልጦ ሕብረተሰብ ንምዕባይን እውን ጻዕርታት ከም ዝተኻየደ፣ ምስ መሻርኽቲ ብምውህሃድ ድማ ኣብ 18 ትካላት ጥዕና መጸበዪ ሓራሳት ከም ዝተዳለወን ጽቡቕ ውጽኢት ከም ዝተረኽቦን እቲ ጨንፈር ብተወሳኺ ኣብሪሁ። ኣብቲ ጨንፈር ሓላፊ ምምሕዳርን ፋይናንስን ኣቶ ዘካርያስ ዑቕባስላሴ ንኤሪና ኣብ ዝሃቦ ሓበሬታ፣ ክታበት ትሕቲ 5 ዓመት ህጻናት 95 ሚእታዊት በጺሑ ከም ዘሎ፣ ስለዚ ድማ ብሰንኪ ንፍዮ፣ ፖልዮ፣ ኣንቅጺ፣ ነድሪ ሳንቡእ፣ ዓሶን ካልእን ዝስዕብ ዝነበረ ሞትን ስንክልናን ከም ዝነከየ ኣረዲኡ። ካብ ታሪኽ ሰውራ ኤርትራ ዛጊት ተጻሒፉ ዘሎ ጭልፋ ካብ ባሕሪ እንተተባሂሉ ምግናን ኣይኮነን። ዘይተነገረሉን ዘይተጻሕፈሉን ጅግንነታዊ ፍጻመታት ህዝብን ተጋዳላይን እልቢ የብሉን። ሓርበኛ ኣይነብርን እዩ፣ ታሪኽ እዩ ዝውረስ ከም ዝበሃል፣ ዝሓለፈ ታሪኽን ቅያን ናብ ወለዶታት ክሰጋገር ንመዋእል ክነብር እንተኾይኑ፣ ፈጻሚ ታሪኽ ብህይወት እንከሎ ክስነድን ክጸሓፍን ኣለዎ። ብምኽንያት ብሩራዊ ኢዮቤልዩ ናጽነት ትማሊ ዝተመረቐ ሰለስተ መጻሕፍቲ ድማ ኣካል ናይዚ እየን። ኣርሴማ ኣስመሮም ጸብጺባ ኣለዋ። ብምኽንያት ጽምብል ብሩራዊ ኢዮቤልዩ ናጽነት ብምትሕብባር ኣሕተምቲ ሕድርን ባህላዊ ጉዳያት ህግደፍን ዝተሓትማ መፈጸምታ ደጀንን ገድሊ ደቂ ኣንስትዮን ዘርእስተን ሰለስተ መጻሕፍቲ ብ27 ጉንበት ኣብ ኣዳራሽ ኤክስፖ ኣስመራ ተመሪቐን። ኣብቲ ስነ ስርዓት ኣሰናዳእቲ ናይተን መጻሕፍቲ ኣብ ዘስምዕዎ ቃል፣ ናጽነት ንምምጻእ ዝተሓልፈ ኩልንትናዊ ቃልሲ ብመልክዕ መጽሓፍ ናይ ምስናድ ሓሳብ ኣብ ጽምብል ብሩራዊ ኢዮቤልዩ ምድምሳስ ናደው እዝ ከም እተበገሰ፣ ብኡ መሰረት ድማ ዛንታታት ተመክሮ ገድሊ ኣብ ትሕቲ ዝብል ሓፈሻዊ ኣርእስቲ ብቕጽታት ተኸፋፊሉ ክሕተም ከም ዝጀመረ፣ እዘን ሕጂ ንመመረቕታ ዝበቕዓ መጻሕፍቲ ድማ ኣካል ናቱ ምዃነን ገሊጾም። ነተን ነፍሲ ወከፈን ኣስታት 500 ገጻት ዘለወን መጻሕፍቲ ኣቐዲሞም ኣንቢቦም ዘስተማቐሩ ብወገኖም፣ ኣብተን መጻሕፍቲ ዘሎ ሕጽረታትን ጉድለታትን ብሃናጺ ነቐፌታዊ ዓይኒ ድሕሪ ምግላጽ፣ ብተሳተፍቲ ናይቲ ፍጻሜታት ዝተጻሕፈ ዛንታታት ሓቒፈን ስለ ዝተሓትማ፣ ታሪኽ ከውርሳን ንመወከሲ ከገልግላን ዝኽእላ እኳ እንተኾና፣ ታሪኽና ንምብርባር ገና ብዙሕ ዝተርፈና ዕዮ ከም ዘሎ ግን ኣስሚሮምሉ። መጽሓፍ መፈጸምታ ድሕሪ ስርሒት ፈንቅል ካብ ክፍላ ለካቲት 1990 ክሳብ ዕለተ ናጽነት ኣብ ግንባር ጊንዳዕ፣ ዞባ ደቡብ፣ ኣጻምእ ደንካልያን ውሽጢ ኢትዮጵያን ንዝተኻየደ ከቢድ ወተሃደራዊ ግጥማት፣ ከምኡውን ምፍራስ ግንባር ደቀምሓረ፣ ምትሓዝ ኣስመራ ዘበሰረ ዛዛሚ ስትራቴጂካዊ መጥቃዕቲ ዘንጸባረቑ 36 ዛንታታት ዝሓቖፈት ክትከውን እንከላ፣ መጽሓፍ ደጀን ኣብ ክፍልታት ህዝባዊ ግንባር ዝነበረ ገድላዊ ህይወት ብሰብኣዊ ዓይኒ ዘንጸባረቑ 35 ዛንታታትን ካርታታትን ዝሓዘት እያ። መጽሓፍ ገድሊ ደቂ ኣንስትዮ ድማ ኣብ ቃልሲ ህዝቢ ኤርትራ ዝነበረ ዕዙዝ ተሳትፎ ደቂ ኣንስትዮ፣ ብትሕዝቶ ነቲ ቃልሲ ምሉእ ዝገበረ ብቕያታት ዝተመልአ ተመክሮ፣ ከምኡውን ደቂ ኣንስትዮ ዘሕለፍኦ ናይ ቃልሲ ህይወት ዝገልጹ 38 ዛንታታት ዝሓቖፈት እያ። ኣቐዲሙ እውን ምስ መሻርኽቱ ብምክርና ድማ በቲ ካልእ ኣበርክቶአን ልዑል ስለ ዝኾነ፣ ነፍሲ ወከፍ ዜጋ ክረኽበን ብዝኽእል ኣገባብ ክዝርግሓ ተላብዮም። እዚ መጻሕፍቲ እዚ ብዙሕ ጌርና ኣይንብልን፣ ጌና ዕዳና ግን ነጊሩና። ዕዳና ፈሊጥና ከም ዘይንድቅስ፣ ደቂስና እንተሃሊና ኸኣ ክንበራበር ከም ዘለና ዝገበረ እዩ እሞ፣ ዓቢ ስራሕ እዩ፣ ግን ከኣ መንቀሊ እዩ እምበር ጌና ጉዕዞና። ታሪኽ ናይ ኤርትራ በዘን ሰለስተ ወይ ሽዱሽተ ሸውዓተ መጻሕፍቲ ዝተጻሕፋ ተጻሒፉ እዩ፣ ተወዲኡ እዩ ኢልካ ዝዝረብ ኮይኑ ኣይስምዓንን። ብዙሕ ፍልጠት ክርከብ እዩ ካብዘን ሰለስተ ሎሚ ዝተመረቓ መጻሕፍቲ፣ ከም መቐጸልታ ናይተን ቅድሚ ሕጂ ዝነበራ ሰለስተ። ናይ ታሪኽ ጸሓፍቲ ካብዚ ክብገሱ ዝሰፍሐ ታሪኽ ንኽጽሕፉ ከኽእሎም እዩ። ናይ ስነ ጥበብ ሰባት እውን ኣብ ስነ ጥበብ ዘፍርዩ ፊልም ድዮ፣ ድራማ ድዩ፣ ልብ ወለድ፣ ካልእ መልክዓት ናይ ስነ ጥበብ ዋላ ስእሊ እውን እንተኾነ፣ ዘፍርዩ ሰባት እውን ካብዚ ክብገሱ ክኽእሉ እዮም። ናቶም ፈጠራ ወሲኾም፣ እዚ ሓቀኛ ታሪኽ እንድዩ፣ ናቶም ፈጠራ ወሲኾም ዝተፈላለዩ ናይ ስነ ጥበብ ስራሓት ንኽፈርዩ እውን ክሕግዝ እዩ። ስለዚ ዓበይቲ ኣበርክቶታት እዩ እዚ። ኣብ ምምሕዳር ከባቢ ፋና ንኡስ ዞባ ሓጋዝ ዝጸንሐ ሽግር ዝስተ ማይ ሰብን ጥሪትን ንምፍታሕ ብዝተገብረ ጻዕሪ፣ ዘመናዊ ፕሮጀክት ማይ ተዋዲዱ ኣገልግሎት ክህብ ጀሚሩ። እዚ ፕሮጀክት እዚ ሓድሽ መዐደሊ ነቑጣ፣ 500 በርሚል ዝሕዝ ገንኢ፣ ካብ ዒላ ናብ ገንኢ መዐደሊ ነቑጣን ዝተዘርግሐ ሻምብቆታት፣ ከምኡውን መስተዪ ጥሪት ጋብላን ዘጠቓለለ እዩ። ኣብቲ ናይ መመረቕታ ስነ ስርዓት ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ዑስማን ኣብ ዘስምዓቶ ቃል፣ እቲ ዘመናዊ ፕሮጀክት ማይ መቐጸልታ ናይቲ መሰረታዊ ማሕበራዊ ኣገልግሎታት ንምምላእ በብእዋኑ ክካየድ ዝጸንሐ ዕማም ምዃኑ ጠቒሳ። ነበርቲ ነቲ ፕሮጀክት ብግቡእ ክጥቀሙሉን ክከናኸንዎን ድማ ተላብያ። ኣመሓዳሪ ምምሕዳር ከባቢ ፋና ሼኽ ስዒድ መሓመድ ድማ ብሰንኪ ምብልሻው ናይቲ ኣቐዲሙ ኣገልግሎት ዝህብ ዝነበረ ፕሮጀክት ማይ ነብሶምን ጥሪቶምን ኣዝዩ ክጽገሙ ምጽንሖም ብምዝካር፣ ምምሕዳር ንኡስ ዞባ ምስ ህዝቢ እቲ ምምሕዳር ከባቢ ተወሃሂዱ ብዘሰላሰሎ ስራሕ ግን እቲ ሽግር ከም እተፈትሐ ኣረዲኡ። ነበርቲ ብወገኖም እቲ ኣብ ማእከል ዓዶም ዝተዋደደ ፕሮጀክት ማይ ንዝጸንሖም ጸገማት ብሓፈሻ፣ ንጾር ደቂ ኣንስትዮ ድማ ብፍላይ መኸተምታ ከም ዝገበሩሉ ብምሕባር፣ ብግቡእ ክጥቀሙሉ ምዃኖም ኣረጋጊጾም። ምምሕዳር ከባቢ ፋና ሓንቲ ካብ 16 ምምሕዳራት ከባቢ ንኡስ ዞባ ሓጋዝ ኮይና፣ ካብ ከተማ ሓጋዝ 10 ኪሎ ሜተር ንሸነኽ ሰሜን ርሒቓ ትርከብ። ንስንኩላንን ጽጉማትን ወገናት ዝግበር ደገፍን ሓገዝን ሓደ ካብቲ መለለዪ ክብርታት ህዝቢ ኤርትራ እዩ። ስለ ዝኾነ ድማ፣ ኣብ ዝተፈላለያ ሃገራት ዝቕመጡ ኤርትራውያን ዜጋታት ብዝተወደበ ኣገባብ ነቶም ንስለ ናጽነት ዝሰንከሉ ሓርበኛታት ሓገዝ ከበርክቱ ጸኒሖም ኣለዉ። እዚ ንሕልና ኩሉ ኤርትራዊ ዜጋ ዘቕስን ሓገዝ ድማ ብዝለዓለ መልክዑ ክቕጽልዎ ምዃኖም እዮም ዝገልጹ። ሃብቶም ፍረዝጊ ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኣብ ሽቱትጋርት፣ ሽወደን፣ ሆላንድን ኖርወይን ንሓርበኛታት ስንኩላን ዝገብርዎ ሓገዛት ዝያዳ ንምሕያል ከም ዝሰርሑ ብ27 ጉንበት ኣብ ዓላ ጋዴን ኣብ ዝገበርዎ ርክብ ገሊጾም። እቲ ንስለ ናጽነትን ልኡላውነትን ሃገሮም ንዝሰንከሉ ሓርበኛታት ዝገብርዎ ሓገዛት ካብ ኤርትራውያን ብዝተበርከተን እቶት ዘመንጩ ንጥፈታት ብምውዳብን ብዝተኣከበ ገንዘብ ከምኡ እውን ምስ ገበርቲ ሰናይ ብምትሕብባር ብዘሰላስልዎ ንጥፈታት ዝርከብ ምዃኑ ብምብራህ፣ እዚ ድማ ንሕልናኦም ዘቕስን ከም ዝኾነ ኣስሚሮምሉ። ነንኡስ ትሕዝቶና እንድሕሪ ወሃሂድና ሓደ ሓይሊ ክኸውን ይኽእል እዩ። ንስንኩላትና ከዓኒ፣ ንስንኩላትና ዘይከውን እንግዳዕ ከኣ ክህልወና ኣይክእልን። ምኽንያቱ ኣካልና እዮም። ምሳና ዝጎዩ፣ ምሳና ዝጻወቱ፣ ምሳና ዝዓበዩ ኣካልና ኣሕዋትና ስለ ዝኾኑ፣ ዘለና ዓቕምታት ኣወሃሂድና ንዕኦም ካብ ምሕጋዝ ንቑጠበሉ ነገር የለን። ስንኩላን ኣሕዋትና እዮም፣ ደቅና እዮም፣ ንገሊኦም ኣቦታትና እዮም። ኣካል ናይ ህዝቢ ናይ ዓዲ ኮይኖም እዮም ዋጋ ከፊሎም። ምስኦም ነቲ ዝኸፈሉ ዋጋ ድማ ክንካፈል ናትና ግዴታን መጸዋዕታን ሓጎስን እዩ። ኣስታት 700 መንእሰያት ዝጥርንፍ ጨንፈር ሽቱትጋርት ኣብ ውሽጢ እዚ ዝሓለፈ 5 ዓመታት 10,000 ብሽክለታታትን ካልእ ዝተፈላለየ ንዋትን ዝሓዘ 47 ኮንተይነራት ከም ዝለኣኸ፣ ኣባላት እቲ ጨንፈር ዝኾኑ መንእሰያት ወሪሶሞ ዘለዉ ስንኩላን ወገናቶም ናይ ምሕጋዝ ባህሊ ድማ ሓበን ዝፈጥር ከም ዝኾነ እውን ተገሊጹ። ቅድሚ 22 ዓመታት ዝተመስረተ ኣስታት 1,000 ኣባላት ዝጥርንፍ ጨንፈር ሽወደን፣ ዛጊት ልዕሊ 10 ሚልዮን ክሮነር ዝተፈላለየ ንብረት ዝሓዘ 17 ኮንተይነራት ከም ዘበርከተ ተፈሊጡ። ብዝከኣለካ መጠን ከመይ ገይሩ ኣብቲ ሕብረተሰብ ተዋሲኡ ክነብር ከም ምዃኑ፣ ኣብ ደገ ዘለና ኸኣ ንዕኡ ዓጢቕና ብዝከኣለና መጠን እታ ትንኣስ ትዕበ ትግበር፣ ንዕኡ ንምሕጋዝ እውን ኢና ንቃለስ ዘለና። እቲ ህዝቢ ጽቡቕ ተቐባልነት ኣለዎ። ኩሉ እውን ድሉው እዩ ኣብቲ ስራሓት ኣትዩ ክሳተፍ። ኣቦ መንበራት ናይተን ኣብ ሆላንድን ኖርወይን ዝርከባ ጨናፍር ድማ ዛጊት ዘሰላስልዎ ዘለዉ ኣብ ገንዘባዊ ደገፍ ዘተኮረ ስርሓት፣ ወገንካ ናይ ምሕጋዝ ድልውነት ኣብ ወጻኢ ዝነብሩ ኤርትራውያን ተጠቒሞምን ምሕዝነቶም ምስ ገበርቲ ሰናይ ብምሕያልን ዝያዳ ንምድንፍዑ ከም ዝጽዕሩ ኣረጋጊጾም። ኣቦ መንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መምህር ገብረብርሃን እያሱ ብወገኑ፣ እተን ጨናፍር መነባብሮ ስንኩላን ንምምሕያሽ ኣብ ዝግበር ዘሎ ጻዕሪ መሪሕ ተራ ይጻወታ ከም ዘለዋ ብምሕባር፣ እዚ ድማ ብኤርትራውነትካ ዘሐብን ተግባር ብምዃኑ ዝያዳ ክዓዝዝ ዘለዎ ጽኑዕ እምነት ገሊጹ። ንኣስታት ሓደ ወርሒ ኣብ ከተማ ባረንቱ ክካየድ ዝቐነየ ቅነ ጨንፈር መንእሰያት ሰራሕተኛታት ንኡስ ዞባ ባረንቱ ብ26 ጉንበት ብውዕዉዕ ስነ ስርዓት ተዛዚሙ። ኣቦ መንበር ጨንፈር ኣቶ ሰመረ ስምረት ገብረመድህን ኣብ ዘስምዖ ቃል፣ እቲ ከም ኣካል ጽምብል ብሩራዊ ኢዮቤልዩ ናጽነት ዝተኻየደ ምዃኑ ጠቒሱ፣ ስፖርታውን ትምህርቲ ጠቀስ ውድድራትን ከምኡውን ሰሚናራት ዘጠቓለለ ምንባሩ ሓቢሩ። ሓላፊ ሃማመተኤ ዞባ ጋሽ ባርካ ኣቶ ግደ ሶቓር ብወገኑ፣ ሃማመተኤ ንውዳቤ መንእሰያት ሰራሕተኛታት ብዓቢ ተገዳስነት ስለ ዝርእዮ፣ ኣብ ኩለን ንኡስ ዞባታት ዝነጥፉ መንእሰያት ሰራሕተኛታት በቲ ዝተጣጥሐ ባይታ ተወዲቦም ውጽኢታዊ ሓበራዊ ስራሕ ክዓዩ ትጽቢት ከም ዝግበር ኣብሪሁ። ዋና ኣካያዲ ስራሕ ምምሕዳር ዞባ ጋሽ ባርካ ኣቶ ዑመር መሓመድ፣ መንእሰያት በብዝንባሌታቶም ዝዓብዩሉን ዘበርክቱሉን ባይታ ንምፍጣር ንዝካየድ ዘሎ ንጥፈታት ድሕሪ ምምስጋን፣ ምምሕዳር ዞባ ዘድሊ ምድጋፍ ክገብር ምዃኑ ኣረጋጊጹ። ኣብ መወዳእታ ኣብቲ ውድድር ንዝተዓወታ ጋንታታት ሽልማት ተዓዲሉ። ሓደ ካብ ዝዓበዩ ናይ ቅድድም ብሽክለታ ውድድራት ዓለምና ዝኾነ ጂሮ ዲ ኢጣልያ ጽባሕ ክዛዘም እዩ። መበል 19 መድረኽ ጂሮ ዲ ኢጣልያ ትማሊ ዓርቢ ካብ ፒኔሬሎ ናብ ሪሶል ንምብጻሕ ብናይ 162 ኪሎ ሜትር ርሕቀት ቀጺሉ ውዒሉ። ነቲ ኣብ ትሕቲ ከቢድ ናይ ንፋስ፣ በረድን ጸሓይን ዝናብን ኩነታት ኣየር ዝተኻየደ ተረርቲ ዓቐበታት ዘጠቓለለ ውድድር፣ ኢጣልያዊ ተቐዳዳማይ ክለብ ኣስታና ቪንቼንዞ ኒባሊ ብ4 ሰዓት 19 ደቂቕን 54 ካልኢትን ተዓዊቱ ኣሎ። ኤርትራዊ ተቐዳዳማይ ክለብ ዳይሜንሽን ዳታ መርሃዊ ቅዱስ ካብ ኒባሊ 18 ደቂቕን 46 ካልኢትን ድሒሩ መበል 45 ተርታ ሒዙ ውድድሩ ፈጺሙ። ኣብ ናይ መንእሰያት ውድድር መርሃዊ ካብ መራሒ ጃንግለስ ቦብ ብ1 ሰዓት 36 ደቂቕን 50 ካልኢትን ድሒሩ ዝኾነ ግዜ ከይከሰረ ናይ ሻብዓይ ደረጃኡ ዓቂቡ ይቕጽል ኣሎ። ብጋንታ ኣብ ዝግበር ውድድር ክለብ ኣስታና ክትመርሕ እንከላ፣ መርሃዊ ቅዱስ ዝስለፈላ ዘሎ ዳይሜንሽን ዳታ ድማ ታሽዓይ ደረጃ ሒዛ ትርከብ። ን21 መድረኻት ዝቐጸለ ጂሮ ዲ ኢጣልያ ጽባሕ ሰንበት ብዝካየድ ውድድር ክዛዘም እዩ።